ከመይ ተምስዩ ዝኸበርኩም ሰማዕቲ? ሎማዓንቲ ሰሉስ 5 ጳጉሜን 2011 ዓመተ ምህረት ወይ 10 መስከረም 2019 እዩ። ዘተኣናግደኩም ገብረ ገብረ መድህን እየ። ድሕሪ ዜና መበል 1441 በዓል ኣሹራ መስጊድ ኣልነጃስ ብድምቀት ምኽባሩ ዝምልከትን ማሕበር ኤርትራውያን ተመለስቲ ሰሜን ኣሜሪካን ካናዳን ዝተፈላለዩ ሓገዛት ምልጋሱን ብዝምልከት፣ ከምኡ እውን ኣብ ዝሓለፈ ዝጀመርናዮ ፍሉይ መደብ ማሕበር ኣሕዋት ኣጋኣዝያን ዝምልከት ክትዕ ክነቕርበልኩም ኢና። ንኹሉ ምሳና ጽንሑ። ፈለማ ግን ዜና ሒዙ ዘሎ በትረ ስልጣን እዩ። ከመይ ተምስዩ? ናብ ዝርዝር ዜና ክንኣቱ። ኣሜሪካ ነቲ ኤርትራ ተሳልጦ ኣላ ትብሎ ውግእ ጸረ ዝውውር ዘይሕጋዊ ገንዘብ፣ ፋይናንሳዊ ሓገዝ ንፈጠርቲ ራዕድን ምትእትታው ዓለም ለኸ ደረጅኡ ዝሓለወ ስርዓተ ባንክን ከም እትድግፍ ኤምባሲ ኣሜሪካ ኣብ ኣስመራ ገሊጹ። እቲ ኤምባሲ ነዚ ዝገለጸ ድሕሪ ጉጅለ ጸረ ዘይሕጋዊ ዝውውር ገንዘብ ምብራቕን ደቡብን ኣፍሪካ ንኤርትራ ብደረጃ ተዓዛባይነት ምቕባሉ እዩ። እቲ ስጉምቲ ናብ ሙሉእ ኣባልነት ዘሳግር ከም ዝኾነ እውን ተስፍኡ ገሊጹ። ኤርትራ ዝቐጸለትሉ ዝበሎ ኣወንታዊ ስዳሮ ከም ዝንእድ ዝገለጸ ኤምባሲ ኣሜሪካ፣ ኣብዚ ቀረባ ኣብዚ ጉዳይ እዚ ዝነጥፍ በዓል ስልጣን ሚኒስትሪ ገንዘብ ኣሜሪካ ኣብ ኣስመራ መገሻ ከም ዝፈጸመ ኣዘኻኺሩ ኣሎ። ብኻሊእ ወገን ኤርትራ ኣብ ዓለም ብምመያ ሚድያ ወይ ከዓ ሰንሰርሺፕ ቀዲማ ከም እትስራዕ ተሓላቒ ሚድያ ሲፒጄ ኣፍሊጡ። እቲ ኣብ ኒውዮርክ ዝመደብሩ ተሓላቒ ጋዜጠኛታት ኤርትራ ካብተን 10 ኣብ ዓለም ኣዝየን መመያ ዝገብራ ሃገራት ቀዳመይቲ ገይሩ ሰሪዕዋ ኣሎ። ሚኒስትሪ ዜና ኤርትራ የማነ ገብረ መስቀል ብትዊተር ኣብ ዓበይትን ንኣሽቱን ከተማታት ኤርትራ ዝነብር 91 ሚእታዊ ቤት ልዕሊ 650 ቻነላት ቲቪ ብሳተላይት ስለ ዝርኢ ኣማራጺ ፍልፍል ሓበሬታ ኣለዎ ኢሎም ኣለዉ። ሲፒጄ ግን ኣብ ኤርትራ ጽንኩር ቀይድታት ሓበሬታ ከም ዘሎን ካብታ ሃገር ነጻ ኮይኑ ዝጽብጽብ ሚድያ ከም ዘየለን ንፈልጥ። ንሳተላይታት እውን ንዓንዲ ኢንተርነታትን ዓፈና ከም ዘሎ ንፈልጥ ኢና ኢሉ ኣሎ። መኒ ኣፈወርቂ ተወሳኺ ኣለዋ። ኤርትራ ኣብ ዝርዝር እተን ኣብ ዓለም ኣዝየን ምመያ ሓበሬታ ዝገብራ እየን ዝበለን 10 ሃገራት ቀዳማይ ቦታ ዝሓዘት እያ ዝበለት ሲፒጄ፣ ንሚድያን ኢንተርኔትን ብሞኖፖል ካብ ምሓዝ ብተወሳኺ መንግስቲ ኤርትራ ኣብ ትሕቲ ሰሃራ ኣፍሪቃ እቲ ዝኸፍአ ኣሳሪ ጋዜጠኛታት እዩ ኢልዎ ኣሎ። ካብ ታሕሳስ 2018 ዓመተ ምህረት ንነጀው ብውሕዱ 16 ጋዜጠኛታት ተኣሲሮም ኣለዉ ኢሉ ኣሎ ሲፒጄ። ካብተን ሰለስተ ኣዝየን ምመያ ዝገብራ ሃገራት ሰሜን ኮርያን ተርከሚስታንን ሓዊሱ ሚድያ ኣብተን ሃገራት ኣፍ መንግስቲ ኮይኑ እዩ ዘገልግል። ነጻ ጋዜጠኝነት ኣብ ስደት እዩ ዝካየድ። ሒደት ወጻእተኛ ጋዜጠኛታት ናብኣተን ክኣትዉ እንተፈቐዳ እኳ ብቐረባ እዩ ክትትል ዝግበሮም ኢሉ ኣሎ። መሳርሕትና ሳሌም ሰሎሞን ዘዘራረበተን ናይ ሲፒጄ ዳይሬክተር ኮርቲ ራዲክ፣ ኤርትራ ስለምንታይ እያ ካብተን ዝለዓለ ምመያ ዝገብራ ሃገራት ቀዳመይቲ ዝኾነት ክትብል ሓቲታ። So Eritrea is really close to an information black hole. There's virtually no independent journalists. ሓበሬታ ብዝምልከት ካብ ኤርትራ ኣይርከብን እዩ። ኣብታ ሃገር ነጻ ጋዜጠኝነትን ጋዜጠኛን የለን። እቲ መንግስቲ ጸቓጢ ሜላታት እዩ ዝጥቀም። ኣካላውን ዲጂታላውን ጸቕጢ ብምጥቃም ካብታ ሃገር ዝኾነ ነጻ ሓበሬታ ዝበሃል ከይርከብ ይቕይድ። ምንቅስቓስ ዝኾነ ጋዜጠኛ ይቕይድ። ብዛዕባ እታ ሃገር ሓበሬታ ዝርከብ ኣብ ስደት ካብ ዘሎ ሚድያ ጥራይ እዩ። ኣብ ቤት ማእሰርቲ ንዓሰርተታት ዓመታት ዝተኣስሩ ጋዜጠኛታት እውን ኣለዉ። ብዛዕባኦም እኳ ሓበሬታ የብልናን፣ እቲ መንግስቲ እውን ኣበይ ከም ዘለዉ ኣይገልጽን እዩ ኢለን። ሲፒጄ ኣብቲ ጸብጻቡ ምንክልባትን ስቕ ኢልካ ብሃውሪ ምእሳርን ከምኡ እውን ዝኸፍኡ ስርዓታት ሚድያ ስቕ ንምባል ዝጥቀምሉ ዝረቐቐ ዓፈና እውን ከም ዝግበር ገሊጹ ኣሎ። ሚኒስትሪ ዜና ኤርትራ ኣቶ የማነ ገብረ መስቀል ብትዊተር ኣቢሉ ኣብ ዝሃቦ ምላሽ፣ ኣብ ዓበይትን ንኣሽቱን ከተማታት ኤርትራ 91 ሚእታዊ ስድራ ቤታት ልዕሊ 650 ቻነላት ቴሌቪዥን ብሳተላይት ስለ ዝርኢ ኣማራጺ ፍልፍል ሓበሬታ ኣለዎ እዩ ክብል መሊሱ ኣሎ። ብዛዕባ እዚ ሚኒስትሪ ዜና ኤርትራ ዝሃቦ ምላሽ ሳሌም ሰሎሞን ርእይቶአን ዝሓተተተን ዳይሬክተር ሲፒጄ ግን ኤርትራ ንሓበሬታ ከም እትቕይድ ንፈልጥ ኢና ብምባል ይምልሳ። Well, first off, we know that there are severe restrictions on access to information. ቀዳማይ ነገር ኣዝዩ ተሪር ቀይድታት ሓበሬታ ከም ዘሎን ነጻ ሚድያ ካብታ ሃገር ኮይኑ ዝጽብጽብ ከም ዘየለ ንፈልጥ ኢና። እቲ ናይ ሳተላይት ቻነላት እውን ብሳተላይትን ብኢንተርኔትን ዓፈናን ምመያን ከም ዝግበሮ ንርዳእ ኢና። መንግስቲ ዝምውሎ ሚድያ ጥራይ ምህላው ምመያ እዩ። ንኣብነት ብመሰረት ላዕለዋይ ናይ ሕቡራት መንግስታት ጸብጻብ ካብቲ ህዝቢ 1 ሚእታዊ ጥራይ እዩ ኣገልግሎት ኢንተርኔት ዘለዎ። ስለዚ ኣብቲ ሃገር ሓበሬታ ንምርካብ ክሳብ ክንደይ ቀይዲ ከም ዘሎ እዚ ሓባሪ ይመስለኒ ኢለን ኣለዋ። ኣብ ዝርዝር እተን 10 ኣዝየን ዝኸፍኣ መመይቲ ሓበሬታ እየን ዝተባህላ ሃገራት ኢኳቶርያል ጊኒ፣ ቤላሩስን ኩባን ይርከብኦም። መብዛሕትአን ምመያ ዝገብራ ሃገራት እዋኑ ዝሓለፎ ጨካን ተግባር ምስ ዘበናዊ ቴክኖሎጂ ኣጣሚረን ንምዕፋንን ንምቁጽጻርን እየን ዝጥቀማሉ። ነዚ ዝጥቀማሉ መሳርሒ ከዓ ካብ ሃገራት ምዕራብ እየን ዝረኽብኦ ኢሉ ኣሎ CPJ ኣብቲ ጸብጻቡ። ንሬድዮ ድምፂ ኣሜሪካ VOA ኢኹም ትከታተሉ ዘለኹም። ኣምባሳደር ኣሜሪካ ኣብ ኢትዮጵያ ኣብ ዝለኣኽዎ መልእኽቲ ሓድሽ ዓመት ኢትዮጵያ ብዝመፅእ ቁፅሪ ህዝብታት ከም ዝገብርዎ ተመሳሳሊ ነገር እዩ ዝፍጸም። ንዝሓለፈ ዓመት ይግምገም፣ ንህልዊ ግዜ ኣብ ግምት ብምእታው ኣብ ሓድሽ ዓመት እንታይ ኢና ክንዕውት ኢልካ ምሕታት ንውሪ ኢሎም። ኣምባሳደር ማይክል ሬይነር ኣብ ጽሑፎም ኩሎም ኢትዮጵያውያን ኣብ ውሽጥን ወጻእን እዚ ግዜ እዚ ንሃገሮምን ህዝቦምን ዝህልዎ ትርጉም ከስተንትኑ ከም ዝግባእ ኣዘኻኺሮም። ኣስዒቦም That's not to say that everything has been easy or will be easy in the days ahead. Change, even the ከምኡ ክብል ከለኹ ግና ኩሉ ነገር ቀሊል እዩ ነይሩ፣ ቀሊል ክኾን እዩ ኣይኮንኩን ዝብል ዘለኹ። ለውጢ መደናገሪ በዳህን ኣፍራስን ዝኾነሉ ዕድል ኣሎ። ኢትዮጵያ ዓሚ ብዝጀመረቱ ኣጀንዳታት ለውጢ ከም ዝተተባብዑ ዝገለጹ እቶም ኣምባሳደር ብዙሓት ኢትዮጵያውያን ንብሩህ መጻኢ ሃገሮም ዝጀመረቶ ለውጥን ህንጸትን ምድጋፎም ገሊጾም እዮም። መጻኢ ግዜ ክርኢ ከለኹ ሙሉእ ተስፋን ሃንቀውታን ኣለኒ። ኣቕደን መሳርሕተይን ሰናይ ሓድሽ ዓመት ይግበረልኩም ንብል ኣለና ኢሎም ኣምባሳደር ማይክ ሬይነር ብምኽንያት ሓድሽ ዓመት ኢትዮጵያ ኣብ ዝፈነውዎ መልእኽቲ። ኣብዚ ቀረባ ብቤት ምኽሪ ወከልቲ ኢትዮጵያ ዝተወሰነ ሕጊ ምርጫን ፖለቲካዊ ፓርትታትን ምትዕርራይ ከይተገብረሉ ንኸይትግበር ገለ ፖለቲካዊ ፓርትታት ገሊጾም። 65 ፖለቲካዊ ፓርትታት ከም ዝኾኑ ዝዛረቡ ኣብ ዝሃብዎ መግለጺ እቲ ሕጊ ንመሰል ምውዳብ ክትመርጽን ክትምረጽን ዝድርት ስለ ዝኾነ ቅድሚ ምትግባሩ ምምሕያሽ ይገበረሉ ኢሎም። እቲ ብቤት ምኽሪ ዝሓለፈ ሕጊ ካብቲ ቅድሚኡ ዝቐረበን ክትዕ ዝተገብረሉን ወጻኢ ካልኦት ዓንቀጻት ስለ ዝወሰኸ ተቐባልነት ዘይብሉ እዩ ከም ዝበሉ ዝረኸብናዮ ዜና ሓቢሩ ኣሎ። ክልል ኣምሓራ ንልዕሊ 4,000 እሱራት ይቕሬታ ከም ዝገበረ ተገሊጹ። ናይቲ ክልል ቀንዲ ዓቃቢ ሕጊ ኣቶ ገረመው ገብረ ጻዲቅ ሎሚ ኣብ ዝሃብዎ ጋዜጣዊ መግለጺ ብምኽንያት ሓዱሽ ዓመት ይቕሬታ ክግበረሎም ናይቲ ክልል ቦርድ ይቕሬታ ሓሳብ ኣወሃህባ ይቕሬታ መወሰኒ ክሳብ ኣዋጅ መርሚሩ ንማዕቀንታት ምሕረት ዘማልኡ ልዕሊ 4,000 ተኣረምቲ ምምሕዳር ክልል ኣምሓራ ተጠቀምቲ እቲ መስርሕ ይቕሬታ ክኾኑ ወሲኑ ኣሎ ክብሉ ገሊጾም ኣለዉ። ብመሰረት እዚ ብድምሩ 4,329 ተኣረምቲ ይቕሬታ ከም ዝተገበረሎም ምስቲ ናይ ሰነ መጥቃዕቲ ብዝተተሓሓዘ ጉዳዮም ኣብ ቤት ፍርዲ ዘለዉ ድማ ናይ ኣካል ነፃ ምውፃእ ተሓቲቱሎም ናብ ዝምልከቶም ከም ዝበፅሕ ገሊጾም ኣለዉ ትብል ኣስቴር ምስጋናው ካብ ባህር ዳር። መንግስቲ ሩዋንዳ ኣብ ሊብያ ዝርከቡ ስደተኛታት ንክቕበል ዘኽእሎ ስምምዕነት ምስ ትካል ስዱዳት ሕቡራት ሃገራት፣ ትካል ስደተኛታትን ሕብረት ኣፍሪካን ተፈራሪሙ። ብመሰረት እቲ ስምምዕነት ኣብ ሊብያ ዘለዉ ስደተኛታት ብፍቓዶም ናብ ሩዋንዳ ንክጓዓዙ ዝሕግዝ እዩ። 500 ደቂ ሃገራት ምብራቕ ኣፍሪቃ ቀዲሞም ከም ዝወፁን ስዒቡ ካልኦት ስደተኛታት ናብ ሩዋንዳ ከም ዝኸዱን እቲ ስምምዕነት ይሕብር። ኣብ ግጭት የመን ኢዶም ዘእተው ኩሎም ወገናት ነቲ ኣብ ዝሓለፉ ኣርባዕተ ዓመታት ኣብ ልዕሊ ሚልዮናት ዝወረደ ሕሰም ተሓተቲ እዮም ኢሎም ኣባላት ጉጅለ ክኢላታት። እቶም ክኢላታት ኣብ ግጭት የመን ለባም ክበሃል ዝኽእል ወገን የለን ይብል። መንግስቲ የመንን መሻርክቱን ስዑድ ዓረብ፣ ዓረብ ኤመረትን ብኢራን ዝድገፉ ደባይ ተዋጋእቲ ሑቲን ኩሎም ምስዞም ጉጅለታት ዝስለፉ ሓይልታትን ነቲ ዝወረደ ሕሰምን እታ ሃገር ትርከበሉ ሕማቅ ኩነታትን ተሓተቲ እዮም ኢሎም ኣለዉ እቶም ክኢላታት። ኣቦ ወንበር እታ ጉጅለ ካመል ያንዶ ከምዚ ይብል። Is no excuse to allow the suffering of the Yemeni people to continue like this. ስቓይ ህዝቢ የመን ከም ዘሎ ንክቕጽል ክቐርብ ዝኽእል ምኽንያት የለን። ማሕበረሰብ ዓለም ንህዝቢ የመን ንክድግፉ ጻውዒተ ኣቕርብ። መሰረታዊ ሰብኣዊ ድልየቶም ብዘይ ምቁራጽ ተሓሲሞም ክነብሩ ኣይግባእን። ላዕለወይቲ ኮሚሽነር ሰብኣዊ መሰላት ሕቡራት ሃገራት ሚሸል ባችለት ብወገና፣ ገሊኦም ካብቶም መጥቃዕቲ ማዕረ ገበን ኲናት ዝረኣዩ እዮም፣ ፈጸምቱ ድማ ናብ ሕጊ ክቐርቡ ኣለዎም ትብል። The people of Yemen are living through a terrible humanitarian crisis. ህዝቢ የመን ኣብ ዘሕዝን ሰብኣዊ ኩነታት እዩ ዝርከብ። ክንግምቶ ዝከኣል እዩ። ሰብኣዊ ሕሰምን ቃንዛን ምስ ግጭት የመን ምንጽጻር ይከኣል። ውግእ፣ ሕማማት፣ ጥሜት፣ ቁጠባዊ ምልማስ፣ ዓለም ለኻዊ ግብረ ሽበራ፣ መጠነ ሰፊሕ ግህሰት መሰላት፣ ምናልባሽ እውን ገበን ኲናት። ብዛዕባ እቲ ሪፖርት መግለጺ ዘውፅእ መንግስቲ የመን ነቲ ሪፖርት ኣነኣኢሱ ፖለቲካዊ ሪፖርት እዩ ኢልዎ ኣሎ። ኣብ መወዳእታ፣ ጠፊኣ ዝተባህለት ናብ ወርሒ ዝተላእኸት መንኮርኩር ህንዲ ኣብ ጥቓ ደቡባዊ ገጽ ወርሒ ከም ዝተራእየት ትካል ህዋ ህንዲ ኣፍሊጡ። ቪክራም ላንደር ካብ ወርሒ ኣብ ርሕቐት 2 ኪሎ ሜትር ከም ዝተኸሰተትን ድሕሪኡ ከም ዝተሰወረትን እቲ ትካል ገሊጹ ነይሩ። ትካል ህዋ ህንዲ ሎሚ ሰሉስ ኣብ ዝሃቦ እዋናዊ መግለጺ ግና እታ መንኮርኩር ኣብ ወርሒ ዓሪፋ ኣላ፣ እንተኾነ ርክብ ምልኣኽ ኣይጀመረትን ኢሉ ኣሎ። መወዳእታ ስፖርት። ኣብ መባእታዊ መጻረይ ጽዋዕ ዓለም 2022 ትሳተፍ ዘላ ሕሪቲ ጋንታ ኩዕሶ እግሪ ኤርትራ ኣብ ናሚብያ ኣብዚ ሰዓት እዚ ግጥም ኣዛዚማ ኣላ። ውጽኢት ናሚብያ 2፣ ኤርትራ 0፣ ድምር ውጽኢት ናሚብያ 4፣ ኤርትራ 1። ነመስግን በትረ ስልጣን። ዜና እዚ ረድዮ ድምፂ ኣሜሪካ እዩ። ናብቲ ፈላማይ ጸብጻብ ክንሓልፍ፣ መበል 1441 በዓል ዓሹራ ኣብ መስጊድ ኣልነጃሺ ብድምቀት ትማሊ ተኸቢሩ። ኣብቲ በዓል ካብ ዝተፈላለዩ ከባብታት ኢትዮጵያ፣ ኤርትራ፣ ጅቡቲን ሱዳንን ዝመጹ ሰዓብትን ኣመራርሓን መራሕቲ ሃይማኖት እስልምና ተሳተፍቲ ኮይኖም ኣለዉ። ሙሉጌታ ጽባህ ተወሳኺ ኣለዎ። በብዓመቱ ኣብ ትግራይ ወረዳ ክልተ ኣውላዕሎ ኣብ ትርከብ ዕሸል ከተማ ነጋሽ ዝኽበር በዓል ዓሹራ ትማሊ ብድምቀት ተባዒሉ። መበል 1141 በዓል ዓሹራ ኣብ ዝተኸበረሉ መድረኽ ካብ ዝተፈላለዩ ከባቢታት ኢትዮጵያ፣ ኤርትራ፣ ጅቡትን ሱዳንን ዝመጹ ሰዓብትን መራሕቲ ሃይማኖት እስልምና ተሳተፍቲ ኮይኖም እዮም። ፕሬዚደንት ቤት ምኽሪ ጉዳያት እስልምና ኢትዮጵያ ሙፍቲ ሓጂ ዑመር ኢድሪስ ኣልነጃሺ መርኣያ ሰናይ ተግባር ምዃኑ ተዛሪቦም። ኣብ ኣልነጃሺ ዝተፈጸመ ሰናይ ተግባር ድማ ህዝቢ ትግራይ ተቐባሊ ጋሻ ምዃኑ ዘርኣየሉ ኢሎም። ኢማሙ ነጃሺ ማለት እንግዳ ተቀባይ። ነጋሽ ማለት ተቐባሊ ጋሻ፣ መኽበሪ ሰብ፣ ኣቦ ሰላም፣ ወናኒ ሓድነትን ምዃኖም ብሃይማኖትና እውን ዝተሰነደ ዓለም ዝፈልጦ ዓብዪ ተግባር ዝፈጸሙ ዓብዪ ሰብ እዮም። ነብዩና ዝለኣኽዎም ሰባት እዞም ሰብ እዚኦም እዮም ዝተቐበልዎም። ናብ ክልል ኣምሓራ እስልምና ዝኣተወ ካብ ትግራይ ተበጊሱ እዩ። ሕምብርቲ እስልምና ትግራይ እዩ። ኣጋይሽ ዘተኣናገደ እውን ትግራይ እዩ። ሰናይ ጸባይ ዘርኣየ ህዝቢ ትግራይ እዩ። ክምስገን ድማ ይግብኦ እዮም ዝበሉ። ኣብዚ ሕዚ እዋን ዘለዉ መራሕቲ ድማ ዋላ ሞይቶም እውን ክዝከሩ ከም ኣልነጃሺ ሰናይ ክኾኑ ይግባእ ብምባል ተዛሪቦም እዮም። ሰብ ብሃይማኖቱ፣ ቋንቁ፣ ባህሉን ዝኾነ ዓይነት ኣፈላላይ ከይተረኣየሉ ብሰላምን ብሓድነትን ካብ ዝንበረሉ ታሪኻዊ ቦታ ኣልነጃሺ ክንመሃረሉ ይግባእ ዝበሉ ድማ ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል እዮም። እቶም ምክትል ርእሰ ምምሕዳር ኣልነጃሺ ዜጋታት ወጻኢ ጥራሕ ዘይኮነስ ኢትዮጵያውያን እውን ክንፈልጦ ዝግባእ ታሪኻዊ ቦታ እዩ ክብሉ ተዛሪቦም። ምንጪ ናይ ሰላም ኣልነጋሺ እዩ። ሰላም ዝሰኣኑ ደቂ ዓዲ ጥራሕ ኣይኮነን፣ ካብ ማዕዶ እውን ባሕሪ ሰጊሮም ሰላም ክረኽቡ እዮም መፅዮም። ዓዲ ሰላም እዩ። ሰላም ካብ ኣልነጃሺ ተማሂርና እውን ሰላምና ክነረጋግፅ ንክእል ኣለና። ሎሚ ከም ትፈልጥዎ ብመንነት ሰብ ዝጥቅዐሉ እዩ። ካብ ኣልነጃሺ ዘይንመሃር፣ ካብ ዝኾነ ይኹን ዓዲ ይምፃእ፣ ዝኾነ እምነት ይሃልዎ፣ ዝኾነ ቋንቋ ይዛረብ፣ ዝኾነ ባህሊ ይሃልዎ፣ ሓቢሩ ብሰላም ምንባር እዩ። ዓዲ ሰላም፣ ዓዲ ምክብባር፣ ዓዲ ፍቕሪ፣ ልዕሊ ኩሉ ድማ ዝተፀገሙ ሓብሒቡ ዘቐምጥ፣ ዓዶም ክቕበሩ ዘይከኣሉ ኣብዚኣ እዮም ተቐቢሮም። ፍሉይ ታሪክ ዘለዎ ከባቢ ምዃኑ ክንርድኦ፣ ክነስተማቕሮ፣ ክነማዕብሎ እውን ይግበአና። ኣልነጃሺ ኣብ መድረኽ ዓለም ጎሊሁ ክፍለጥ መንግስቲ ትግራይ ሓገዝ ክገብር እዩ ድማ ኢሎም። በዓል ዓሹራ ሰዓብቲ ነቢዩ መሓመድ ካብ ጸላእቶም ንከምልጡ ብምባል ኣብ መሬት ሓበሻ ጸኒሖም ድሕሪ 16 ዓመታት ናብ ዓዶም ዝተመለስሉ ግዘ ዝዝከረሉ እዩ። ነጋሽ ኣመንቲ እስልምና ካብ ነቢዩ መሓመድ ተላኢኾም ዘዕቆብሉን እምነት እስልምና ድማ ንፈለማ እዋን ናብ ኢትዮጵያ ዝኣተወሉ እዩ። ንሬድዮ ድምፂ ኣሜሪካ ሙልጌታ ኣጽብሃ መቐለ። ናብቲ ካልኣይ ጸብጻብ ክንሓልፍ፣ ማሕበር ኤርትራውያን ተመለስቲ ሰሜን ኣሜሪካን ካናዳን ሃገሮም ኣብ ምልላይን ዝተፈላለዩ ሓገዛት ኣብ ምግባርን ከም ዝሰርሕ ተገሊጹ። ማሕበረ ኮም ኤርትራውያን ባህልን መነባብሮን ሃገሮም ኣብ ምልላይን ኣብ ዝተፈላለዩ ናይ ግብረ ሰናያት ንጥፈታትን እጃሞም ከበርክቱ ከም ዝሰርሕን ኣባል ቦርድ ህዝባዊ ርክባት ናይቲ ማሕበር ኣቶ ብርሃነ ተወልደ ንVOA ገሊጹ ይብል ጸብጻብ ብርሃነ በርሀ። ማሕበረ ኮም ተመለስቲ ኤርትራውያን ካብ ሰሜን ኣሜሪካን ካናዳን ኣብ 2004 ዝተመስረተ ነጻ ማሕበር ኮይኑ፣ ኣብዚ ሕጂ እዋን 613 ቀወምቲ ንጡፋት ኣባላትን ተመላለስቲ ኣባላትን ከም ዘለውዎ ኣባል ቦርድ ህዝባዊ ርክባት ናይቲ ማሕበር ኣቶ ብርሃነ ወልዱ ንVOA ተዛሪቡ። እቲ ማሕበር ኣብ ስደት ዝጸንሑ ኤርትራውያን ንሓድሕዶም ክተሓጋገዙን ኣብ ውሽጢ ሃገሮም ምስ ዘሎ ባህልን ልምድን መነባብሮን ተወሃሂዶም ንኽነብሩን ሃገሮም ንኽፈልጡን ተባሂሉ ከም ዝቖመ ኣቶ ብርሃነ ይዛረብ። ካብ ኣሜሪካ ይኹን ካብ ስዊድን ካብ ዝተፈላለየ ቦታ ዝመጹ ዲያስፖራ ንኦም ሒዝካ ንኣብነት ለብዘበን ሓሙሽተ ዝኾና ጉዕዞ ጌርና ኢና። ኣብ ታሪኻዊ ቦታታትን ኣብ ልምዓታዊ ቦታታት ከም ዲጋ ሎጎ፣ ዲጋ ምስላም፣ ጋሕተላይ ዘምሰሉ ቦታታት ወሲድና ርኢናዮ ማለት እዩ። ተወሳኺ ለብዘበን ሰለስተ ኣርባዕተ ዝኾና ሴሚናራት ኣካይድና። ስነ ጥንታዊ ኣቃውማ ታሪኽ ኤሪትርያ ዝገልጽ ሴሚናር፣ እንታይ እንታይ ማዕድን ኣሎ ኣብ ኤሪትርያ፣ መን እዮም ዝሳተፉ ዘለዉ፣ እንታይ ካምፓኒታት እዮም ዘለዉ፣ ኣበይ በጺሖም ኣለዉ ዝብል ናይ ጥዕና ሴሚናራት ንካየድ ማለት እዩ። ካብዚ ወጻኢ ምስ ሚኒስትሪ ዕዮን ሰብኣዊ ድሕነትን ምትሕግጋዛት ንገብር ኢና። ጽጉማት ኣብ ኮሌጅ ዝመሃሩ፣ ኣብ ሃይስኩል ዘለዉ ንዓታቶም ናውቲ ናይ ትምህርቲ ብምሃብ ተሓጋገዝ ማለት እዩ። ኮምፒውተራት፣ ናይ ብሬል ሰዓታት፣ ከምዚ ዘምሰሉ ናውቲ ነምጸሎም ማለት እዩ። 50 ዝኾኑ ቆልዑ ኳየር ብምግባር ጉጅለ ሙዚቃ ፈጢርና ንዓታቶም ንሕግዝ። ማሕበረ ኮም ተመለስቲ ኤርትራውያን ካብ ሰሜን ኣሜሪካን ካናዳን ካብ ኣባላቱ ብዝረኽቡ ዓመታዊ ክፍሊትን ኣብ ውሽጥን ወጻእን ካብ ዘለዉ ኤርትራውያን ወፈያታትን ብዝረኸቦ ኣታዊ ንጥፈታቱ ከም ዘካየድ ዝተዛረበ ኣቶ ብርሃነ፣ ኣብ ሰሙን ሰለስተ ግዜ እናተራኸቡ ከም ዝዝትዩ ተዛሪቡ። እቲ ኦፊስ ካብ ሰኑይ ስጋብ ቀዳም ክፉት እዩ። ሕጂ ኣብ ሰሙን እቲኦም ኣባላት ሰለስተ ሻዕ ንራኸብ ማለት እዩ። ሰሉስ ንቁርሲ ንራኸብ። ኣጋይሽ እውን ዝመጹ ሕጂ ብፍላይ ኣብዚ ክረምቲ ብዙሕ ስለ ዝመጹ ቆልዑ ኮይኖም ምስ ስድራ ቤት ምስ ገለ ብዙሓት ይመጹና ማለት እዩ። ሓሙስ ሓሙስ ስፓጌቲ ላንች ዝበሃል ኣሎ። ህዝቢ ይመጽእ፣ ጽቡቕ ነምሲ ማለት እዩ። ዓርቢ ዓርቢ ኩሉ ሻዕ ምሸት ካብ ሰዓት 7 ስጋብ ሰዓት 10፣ 10:30 ነምሲ። ኣብቲ ኣብ መጨረሻ ወርሒ ኸዓ ብኣባላት ድራር ይግበር። እቲ ኣታዊ ንማሕበር እዩ፣ እቲ ወጻኢ ግን ናይቲ ኣባል እዩ ማለት እዩ። ግን እቲ ዓቢ ነገር እንታይ እዩ? እቲ ኦፊስ ኩሉ ሻዕ ክፉት እዩ። ብፍላይ ኣባልና ዝኾነ ድሕሪ ተጎዲኡና ወይ ሓደ ነገር እንተኾይኑ፣ እቲኣ ማሕበር ኩሉ ነገር ባዕላ ትምውሎ ማለት እዩ። ኣብ 2010 ካብ ሰሜን ኣሜሪካ ጠቕሊሉ ናብ ኤርትራ ካብ ዝኣተወሉ እዋን ከም ኣባልን ከም ኣቦ ወንበርን ኮይኑ ከም ዝሰርሐ ዝተዛረበ ኣባል ናይቲ ማሕበር ኣቶ ቴድሮስ ዓንደሚካኤል፣ እዚ ማሕበር ድርብ ረብሓ ስለ ዘለዎ ኣባል ንክኸውን ከም ዝኸኣለ ተዛሪቡ። ዕላምኡ ነንሕድካ ምትሕግጋዝ እዩ። ካብኡ ቀጺሉ ኸኣ እዚ ማሕበር እዚ ነቶም መብዛሕትና ኣብ ደገ ነዊሕ ዓመታት ስለ ዝነበርና፣ እዛ ሃገር ኣጸቢቕና ኣይንፈልጦን ኢና። ሕጂ ዑደት እናገበርና ኩሉ ኤርትራ፣ ብፍላይ ከኣ እቲ ምዕባለ ዝካየደሉ ቦታታት ብዙሕ ዑደታት ኣካይድና። ካብ ደገ ዝመጸ ሰብ እቲ ብወረ ዝሰምዖ ዝነበረ ብዓይኑ ንኽሪኦ ይሕግዞ ማለት እዩ። ሕጂ እዚ ዑደታት እዚ ብቐጻሊ እዩ ዝካየድ። እቶም ንዕረፍቲ ዝመጹ እውን ዓዶም ብቐረባ ንኽፈልጥዎ ይሕግዞም ማለት እዩ። ብዓቕምና ኸኣ ዝተፈላለየ ፕሮጀክትታት፣ ንምሳሌ እዚ ናይ ምግራብ መደባት ኣብዚ ፓርክ ሰማእታት ናትና ቦታ ተሓዚኡልና፣ ነዚ ቦታ እዚ ዝተፈላለየ መገድታት ብምምዕራግ ብናይ ማይ ቀረብ ብቐጻሊ ከም ዝረክብ ንምግባር፣ ኣብኡ እውን ሓደ ሓደ ሰራሕተኛ ኮይኖም ነቲ ኣታኽልቲ ዝኮስኩስዎ ብምግባር ነካይድ ጸኒሕና ማለት እዩ። ብዓቕምና ብዝፈቕዶ ንዋሳእ ኢና። እዚ ኸኣ ቀጻሊ እዩ። ኣባላት ማሕበረ ኮም ተመለስቲ ኤርትራውያን ካብ ሰሜን ኣሜሪካን ካናዳን ብዘይካቲ ብማሕበር ዝገብርዎ ሓገዛት ብውልቂ እውን ዝተፈላለዩ ሓገዛት ከም ዝገብሩን ኣቶ ብርሃነ ሎሚ ዓመት ንጽጉማት ተምሃሮ ዝገብሮ ዘሎ ናይ ክረምታዊ ትምህርቲ መደብ እዩ። ሻብዓይ ክፍልን ሻምናይ ክፍልን ንዝመጽእ ዓመት ዝኣትዉ ቆልዑ ስድርኦም ቁሩብ እቶቶም ትሕት ዝበለ ስለ ዝኾኑ ኣብ ክረምቲ ንደቆም ከፊሎም ከምህሩ ስለ ዘይክእሉ ሓደ 70 ዝኾኑ ቆልዑ እንግሊዝኛ፣ ማትስ፣ ቁጽሪ፣ እንግሊሽ፣ ዜግነት ነዚኦም ነምህሮም ኣለና ማለት እዩ። ሕጂ እዚኣ ፓይለት ፕሮግራም እያ። እዚ ናይ ማሕበር መንእሰይ ዞባ ማእከል ኣብኡ ኢና ነምህሮም ዘለና። ሓንቲ ቦታ ሂቦምና ኣለዉ። እቲኦም መምሃራን ቁሩብ እዮም ዝኽፈሉ፣ ቮለንቲርስ እዮም። እቶም ቆልዑ ዝገርመካ ነገር ኣነ ማራ እየ ተሓጒሰ ዘለኹ። ናቶም ድሌት ቅድሚ ሰዓቶም ይመጹ፣ ይጸንሑ። ካብ ክላስ ምስ ተወድአ ሽዑ መጽሓፍቲ ይህብዎም እትዮም መምሃራንን እትዮም ማሕበር መንእሰይ። ጽቡቕ፣ ማራ ዘድንቕ እዩ። ኣብ መወዳእታ ኣቶ ብርሃነ ወልዱ፣ ማሕበረ ኮም ኤርትራውያን ተመለስቲ ካብ ሰሜን ኣሜሪካን ካናዳን ንኹሎም ካብ ዝተፈላለዩ ወጻኢ ሃገር ዝመጹ ኤርትራውያን ኣድላዪ ሓገዛትን ምትሕብባርን ክገብሩ ቅሩባት ምዃኖም ተዛሪቡ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ናብ ፍሉይ መደብ ክንሓልፍ። ማሕበር ኣሕዋት ኣጋእዝያን ዝብል ምንቅስቓስ ኣመሰራርትኡን ዕላምኡን እንታይ እዩ? መስረቱ ኸ መን እዮም? ንምዃኑ ኸ ኣብ ክውንነት ዝተመስረተ ድዩ ዝብሉ ሕቶታት ሒዝና ኣብ ናይ ሎሚ ካልኣይ ክፋል እውን ምስ ዝተፈላለዩ ርእይቶ ዘለዎም ሰባት ዝጀመርናዮ መደብ ክቕጽል እዩ። ካብ መስረቲ ኣጋእዝያን ሓደ ኣቶ ተስፋጽዮን በርሀ፣ እቲ ማሕበር ናብ ህንጸት ሃገራዊ መንነት ኤርትራ ዝወስድ ምንቅስቓስ እዩ ክብል ከሎ ማለት እዩ። ምስኡ ዘይሰማምዑ ኣቶ ሃይለ ሚካኤል ሃይለ ስላሴ ወይ ድማ ሊንጎ፣ ኣቶ ሁሴን ሉባክን ድማ ሃገራዊ መንነት ኤርትራ ንምፍራስ ዓሊሙ ግን ካብ ምጅማሩ ዝፈሸለ ፋንታዝያ እዩ ይብልዎ። ተወልደ ወልደ ገብረ እዩ ዓዲምዎም። ካልኣይ ክፋል ካብቲ ደው ዝበሎ ክቕጽል እዩ። እዚ ምንቅስቓስ እዚ በዚ ንኻልኦት እናነኣኣስካ፣ ካልኦት ከም ዘይረብሑ፣ ካልኦት ከም ዘይሰባት ጌርካ ዝርኢ ምንቅስቓስ ካብ ክጅመር ከሎ ዝፈሸለ፣ ወላ ንምጅማሩ ንባዕሉ ኣብ ክራይሲስ ዝተመርኮሰ እዩ። ኣብ ቅልውላው ከምዚ ዝጸበበ ዓረብ መቓብር ኣቦኡ ፋሕተረ እዩ። ሑሴን ክንሓልፍ፣ ምናልባት ቅድም ኣቢለ ክርኢ ከለኹ ራኢና ዝብል ኣብዚ ናይ ኣጋእዝያን ካብቲ ሰለስተ ነጥብታት ሓደ መስፋፍሒ ፖለቲካ ምስልምናን ናይ ኣምሓራን ንህላውነትናን ቀጻልነትናን ኣስጋኢ እዩ ዝብል ኣንብብ ኣለኹ። እዚ ናትና ኣይኮነን እንድሕር ኢልካ ተስፋጽዮን ብሓንቲ ቃል ክትዛረብ ትኽእል ኢኻ። ሕጂ እቲ ሕቶ ግን ንሑሴን ሉባክ እዩ እሞ ክነግረካ ቀጽል። ኣሎ። ኖ፣ ኖ፣ ነዊሕ ኣይደልን። ብሓጺሩ ኖ፣ ኖ፣ እዚ እወ፣ ናህና እዩ፣ ናህና እዩ። በቃ ወዲና። ናብ ሑሴን ንኸይድ። ዋጋ ኣሕሊፍና። እወ፣ ነዚ ናይ፣ በቃ ንዑ ከረጋግጽ ደልየ እየ። ኣብ ዌብሳይት ስለ ዝረኣኽዎ ሲ፣ ናትኩም ምዃኑ ከይረጋገጽኩ ከየንብቦ ኢለ እየ። ቀጽል ኣለኹ። ሑሴን። መጀመርያ ቮይስ ኦፍ ኣሜሪካ ካብ ኣብ ዓለም ዘለዋ ሓቀኛ ማዕከን ዜና ካብ 13 ሓንቲ እያ። ስለዚ እንትንከባበር ይሓይሽ። ዶክተር ተወልደ ዝሃብካና ዕድል መስጊንና። እዚ ተስፋጽዮን ብጣዕሚ ካብ መስመር ይወጽእ ኣሎ። ተወልደ እዩ ዘምርሓና ዘሎ። መሪሕነት ተወልደ ኣኽብርና ክንከይድ ኣለና። ካልኣይ ነገር እቲ ኣጋዝያን ክበሃል ከሎ ትግረን ትግርኛን ኣምሓራን ኢሉ ሊንጎ ሓቁ እዩ። ሕጂ ሓደ ግዜ ኣምሓሩ ኣልዒሉ ዝዛረብ ኣይረኣናን። ኣጋዚ መንነት እንተዝኸውን ከምቲ ሊንጎ ዝበሎ ኣምሓሩ ዘማልአ ምኾነ ነይሩ። ግን ካሊእ ናይ ዩቱብ መሳፍሒ ወይ ገንዘብ መእከቢ ይጠቅመሉ ከይህሉ ተስፋጽዮን ስግኣት ኣለኒ። ካልኣይ ነገር ንሕና እቶም ኣብ ግእዝ መሰረት ዝኾንና ሓደ ክንኸውን ኢና ክበሃል ከሎ፣ ዓረብ ክበሃል ከሎ ኣብ ዝተፈላለየ ሃገራት ኣለዉ። ዓፋር ሕጂ ሰለስተ ዓፋር ኣሎ። ኣብ ጅቡቲ ዓፋር፣ ኢትዮጵያ ዓፋር፣ ኤርትራ ዓፋር፣ ካሊእ ኦሮሞ እውን ኣብ ክልተ ዓዲ ኣሎ፣ ሶማሊ እውን ከምኡ። ከምዚ ዝኣመሰለ ነገር ተፈጢሩ ኣይፈልጥን እዩ። እንደገና እዚ ግእዝ መሰረት ዝኾንና ሓደ ኢና እንተ ኢሎምና፣ ንሕና እውን ንገብሮ ነይሩና እዩ፣ ኣለና። ግን ሓቀኛ ዝኾነ ስእሊ መንነት ግእዝ ዝደሊ ኣካል ኣይረኣናን፣ ቤላ ቤላው እንተዘይኮይኑ። ከምኡ እንተተፈጢሩ ግን ንሕና ኢስት ኩሽቲክ ኢና። ኦሮሞ ልዕሊ 50 ሚልዮን ዝኾነ ኦሮሞ ኣለውና፣ ልዕሊ 25 ሚልዮን ዝኾኑ ሶማል ኣለውና፣ ልዕሊ 5 ሚልዮን ዝኾኑ ዓፋር ኣለውና፣ ልዕሊ ፍርቂ ሚልዮን ዝኾኑ ሳሆ ኣለውና። ኢስት ኩሽቲክ ኢና ንሕና። መስመርና ሒዝና መተዋጋ ናጊና ኣብኡ ኣይበጻሕናን። ናይ ተስፋጽዮን ዝጻጻሕ ዘሎ ናይ ሕራይ፣ ናብ ተስፋጽዮን ዕድል ክንህቦ። ተስፋጽዮን፣ ሕጂ እታ ሓንቲ ሕቶ እዚኣ ትለዓል ዘላ ክልቲኦም ዘልዓለዋ፣ ኣነ እውን ከልዕላ ሓስብ ነይረ። ብፍላይ ካብ ዘንበብኩልካ ኣብቲ ራኢና ኢልኩም ጽሒፍኩሞ ዘለኹም ብሄረ ኣምሓራ ምስ ግእዝ ምትሕሓዝ ስለ ዘለዎ እቲ ፊደላቱ ወላ እቲ ቃላቱ ኣመሰራርቱ ስለምንታይ ክተውጽዎ ደሊኹም ካብ ኣጋዝያን? ደሓን ክነግረካ፣ እታ ቀዳመይቲ ክዛረባ፣ ኣጋዝያን ዕወት ድዕወትን ግዜ ዝምስክሮ ጥራይ እዩ። ሕጂ ሊንጎ ወይ ሕዚ ሓደ ሳሆ ሕጂ ከምዚ ከምዚ ኢሉ እሱ ዝውስኖ ነገር የለን። ሕራይ። ኣብ ቅድሚ ናሽናሊዝም እንታይ ይጸንሕ? ኣብ ናይ ትግርኛ ናሽናሊዝም እንታይ ሻዕብያ እንታይ ነይሩ? ብኸመይ መጺኡ? ዝኾነ ሰብ ኣታ ሕቶ እንዶ ኣብ ምስልምና ርኡይ ዝኾነ ኣብ ምስልምና ኣስጋኢ እዩ ምስልምና ኢልካ ኣለኻ። ሓደ ናይ ኣምሓራይ ኣብ ግእዝ፣ ካብ ግእዝ እንታይ ኮይኑ ኣስጋኢ ኮይኑ? ቀጽል ደሓን ናብቲ ሕቶ ጥራይ። ኣምሓርኛ ኩሸቲክ ቋንቋ እያ። 40 ፊደላት፣ 40 ካብ ሚእቲ ናይ ግእዝ ፊደላት ከንብቦ ኣይክእልን እዩ። ከምዚ እንግሊሽ ናይ ላቲን ፊደላት ኣዶፕት ገይርዎ ዘሎ፣ ኣምሓርኛ ከማን ኣዶፕት ገይርዎ። ነቲ ናይ ኣምሓርኛ ቋንቋ ከስፋሕፍሖ ስለ ዘይክእል ከማን ላቲን ኣዶፕት ተገብሩ ሕሾም እቶም መን ኢኻ ትብሎም እቶም ኣምሓሩ። ምኽንያቱ ኩሸቲክ እዩ፣ ከምዚ ዓ፣ ሐ፣ ገለ መለ ዳርጋ ፍርቁ ከንብቡ፣ ከዛረቡ፣ ከድምፅዎ ኣይክእሉን እዮም ኣምሓሩ። ኣምሓሩ ኩሸቲክ እዮም? ያ፣ ኩሸቲክ፣ የስ። ቀጽል። ያ፣ ሕጂ እንታይ ክብለካ መሲልካ፣ እቲ ናይ ግእዝ ፊደላት ኣዶፕት ገይሮሞ፣ የስ፣ ኣዶፕት ገይሮም ብዙሕ ክሳዕ ክገብሮ ዝፈተኑ ግን ስጋብ ሕጂ ግን ዓ ከንብቡ ይክእሉ፣ ሓ ከንብቡ ይክእሉ፣ ሄ ከንብቡ ይክእሉ። ዳርጋ 40 ካብ ሚእቲ ፊደላት ናይ ትግርኛ የንብብዎን እዮም። እቲኣ ዜራ ዜራ ግን ክነግረካ ሊንጎ፣ ሶማል ዝበሃል ብሄር የለን። ናይ ሶማል ዝበሃል ቋንቋ ሶማልኛ ዝዛረቡ ክላንስ እዮም ዘለዉ ኣብ ሶማል። ክላን፣ ክላን፣ ሳብ ክላን ቤዝ ዘሎ እምበር፣ ማሕበራዊ እምነት ከምዚ ናይ ትግርኛ ብዓዲ ቀቢላ እንዳ ዘይብሉ ጸሊም ህዝቢ ኣፍሪቃ ትግርኛ ጥራይ። በጀካ ትግርኛ ካልእ ማሕበራዊ እምነት ዘለዎ ብዓዲ ብጂኦግራፊ ልክዕ ከምዞም ኣውሮጳውያን ዝኾነ ሸውዓተ ወለዶ ርሒቑ ዝዋሰን ትግርኛ ጥራይ። እዚ እዩ ኸዓ ሃገራዊ መንነት ዝፈጥር፣ ማሕበራዊ እምነት ዝፈጥር። ጓል ሓቡ፣ ጓል ሓትኑ ዝምርዖ ሰብ ነቲ ካልእ ስለ ዘይኣምን እዩ እንታይ ዝገብር ዘሎ። ሕጂ ንሕና ኣይኮና ፈጢርና። ሕጂ ብመንነትና ድዩ ብገለገለ ኣፖሎጂ ንገብረሉ ነገር የብልናን። እወ፣ እዚ ኣፍሪቃ ግን፣ ኣፍሪቃ ኣብነት ዝኾነ ኣፍሪቃ ኩላ ዓንያ። ወላ ሓንቲ የለን ኣፍሪቃ። ኣፍሪቃ ከም መሰል ኣይኮናን። ሓዊ ኣርባዕተ ስዉኣት ኣሕዋት፣ ኣርባዕተ ኣሕዋተይ ስዉኣት እዮም ኣብ ሰውራ። ኣፍሪቃ ትመስል ሃገር ፈጥር ኣይኮኑ ኣሕዋተይ ስድራይ ብምሉኦም ጸኒቶም። ሕጂ እሱ እንታይ ሊንጎ ንምንታይ ተዋጊኡ ናቱ ገለ ክህልዎ ክእሉ። ኣሕዋተይ ግን ንቋንቋኦም፣ ንታሪኾም፣ ንመንነቶም፣ ንርስቶም ደኣ እምበረይ ናይ ትሽዓተ ብሄራት ናይ ገለ መለ ገለ ኢሎም ተሰውኡ ኣሕዋት የብለይን ወይ ደቂ ሓቦ ድዮም ደቂ ሓትነ የብለይን። ሕራይ፣ ሊንጎ፣ ሊንጎ ብኣኻ ክንዛዝም ኢና። የቐንየለይ ተስፋጽዮን፣ ሊንጎ ሃይለስላሴ። እንታይ መስለካ፣ ብዙሕ ግዜ ኣብ ከምዚ ኣርጊመንት ናትካ ፕሪንሲፕል ናትካ መትከላት ክትዝርግሕ ዘለካ ኣብ ክንዲ ፐርሰናል ንሰብ ምጥቃዕ ኣብ ፐርሰናላይዝ ምግባሩ ኩሉ እቲ ርእይቶኻ እሞ እቲ መትስኻ ትኣምነሉ መትከላት እሞ ተንጽፍ ንሕና ናብ ሰማዒ ንዝርግሖ ስለ ዘለና ሰማዒ ኸኣ ናቱ ፍርዲ እዩ ይወስድ። ስለዚ መሰረቱ እቲ ዝዓበየ ነገሩ ኣብ ዓለም ናትካ ክብሪ ክትነግር ጽቡቕ እዩ፣ ንኻልኦት ክተናሹ ግን ብጣዕሚ ዝኾነ ይኹን ካብ መሰረቱ ቤዚክ ዝኾነ ጌጋ እዩ። ምኽንያቱ እዚኣሲ ኣደይ ከተዕብየኒ ከላ ኣነ ክዓቢ ከለኹ ብደቡብ ብምሉኡ ናይ ኦርቶዶክስ ወረዳታት ብሰሜን ናይ ምስልምና ዞባታት ወላ ምስቶም ንብዙሕ ታሪኻዊ ምኽንያታት ኣብ ርጽም ዝኣተዎም ናይ ጦርዓ ምስልምና እውን ኩሉ ግዜ እሶም ናቶም ኣለዎም ንሕና ናትና ኣለና ኢላ ፋይን ላይን መስሪታ ኣዕብያትኒ። ሕጂ መሳፍሒ ናይ ካልኦት ኮይና ዝብገስ ዝኾነ ይኹን ምንቅስቃስ ኩሉ ግዜ ጽልኢ እምበር ፍቕሪ ኣየንግስን እዩ። ኣብዚ ዘመን እዚ ኸኣ ንጽልኢ ኢሉ ዝወፍር ውድብ እንድሕር ኣልዩ ካብ ክኽተሎ ካብ ክኣምነሉ ክጸረሮ ይበልጸኒ። የቐንየለይ። ኣቶ ሃይለ ሚካኤል ሃይለ ስላሴ ሊንጎ ካብ ክፍለ ግዝኣት ሚነሶታ፣ ኣቶ ተስፋጽዮን በርሀ ገረላሴ ካብ ዓዲ እንግሊዝ፣ ኣቶ ሑሴን ሉባክ ካብ ኣትላንታ ክፍለ ግዝኣት ጆርጅያ ዩናይትድ ስቴትስ። የቐንየለይ። ንክትዕኹም ዝክትዕ እዚ መወዳእታ የብሉን። ብዝኾነ ኮይኑ ግን ተወሓደ ንሰማዕቲ፣ ንፍርዲ ሰማዕቲ ዝኸውን ሓደ ነገር ሂብና ኣለና ኢና ንኣምን። የቐንየልና። ብሩኽ ምሸት ንኹልኻትኩም። የቐንየልና ንኹላትኩም። የቐንየልና ተወልደ ስለ ዓቃል ኣቀራርባኻ። የቐንየልና፣ የቐንየልና ሊንጎ ተወልደ፣ ኣቶ ተስፋጽዮን፣ ኩላትኩም የቐንየልና። ሰላም መዓልቲ፣ ሰላም ምሸት። እዚ ረድዮ ድምፂ ኣሜሪካ እዩ። መልእኽቲ ኣለና። ንወሃብቲ ርእይቶ ኣዚና ኢና ነመስግን። በዚ ኣጋጣሚ ኣስማትኩምን ካበይ ከም እትድውሉን በጃኹም ምጥቃስ ኣይትዘንግዑ። ኣስማት ወሃብቲ ርእይቶ ዘይሓዙ ርእይቶታት ድሕሪ ደጊም ከም ዘይነተኣናግድ እውን ነዘኻኽረኩም። ትህብዎ ርእይቶ ንዓኹም ዝውክልን ዝመስለኩምን ናተይ ርእይቶ ኣብዚ ጉዳይ እዚ እዚ እዩ ዝብልን ሓሳባት ንሓሳባት ደኣ እምበር ንውልቀ ሰብ ወይ ህዝቢ ዘይዘልፍ ክኸውን እውን ንላበወኩም። ነዚ ዘየማልእ ርእይቶታት ድሕሪ ደጊም ከም ዘይነተኣናግድ እውን ነዘኻኽረኩም። ንትዕግስትኹም ኣዚና ነመስግን። ኣብ ዘረባና ሕዚ እውን ብርእይቶታትኩም ለኣኹልና ኢኹም። ናይ ኢሜይል ኣድራሻና horn@voanews.com፣ ቁፅሪ ስልኪ 202-205-9942፣ ናይ ውሽጢ መስመር 15 እዩ። ባርከስ ዝኸበርኩም ሰማዕትና፣ ንሎም መዓንቲ ዘዳለውናዮም መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ ገብረ መድህን እየ። ሰላም ለይቲ። This program has come to you from the Voice of America, Washington. This is VOA News. I'm Joe Palca.